መጋቢት ወርሃ ዓበይቲ ግጥማት ሓርነት ናቕፋ ብድምሳስ እዝታት ውቃውን ናደውን ግጥም እግሪ መኸል መጋቢት ኣብቲ ህዝቢ ኤርትራን ናጽነት ዘካየዶ ሓርነታዊ ኲናት 30 ዓመት ከምኡውን ኣብቲ ድሕሪ ናጽነት ላዕላውነቱን ምቕልባስ ዝተሃቅነ ዳግማይ ድፍረት ደሚቑ ዝዝከር ወተሃደራዊ ዓወታት ዝተሓፍሰላ ወርሕያ ነታ ሓንሳብ ሓራ ምስ ወፀት ዳግም ሰራዊት መግዛእቲ ዘይተደፍረት ትምህርቲ ጽንዓት ህዝቢ ኤርትራ ዝኾነት ናቕፋ ሓራ ዘውፅአ መጥቃዕቲ ህዝባዊ ግንባር ብ22 መጋቢት 1977 ተፈጺሙ ሓርነት ናቕፋ ኣብ ግዚኡ ፍናን መላ ህዝቢ ኤርትራ ኣብ ውሽን ወፃእን ዘዕረገ ሎሚ ናቕፋ ጽባሕ ኣስመራ ዝብል ተስፋ ስኒቑ ነቲ ስዒቡ ብልዑል ናህሪ ንሰፊሕ ከባቢታት ሃገር ሓራ ዝገበረ ወተሃደራዊ ስርሒታት 1977-78 ዓብድርኺ ዝፈጠረ ነይሩ ከም ዝፍለጥ ህዝቢ ኤርትራ ኣብቲ ነዊሕ ሓርነታዊ ኲናት ዝራያት እናተበራረይሉ ብዘይ ዝኾነ ደገፍ በይኑ ኣንጻር ናይ ምዕራብን ምብራቕን ሓያላት ዝገጠም ህዝቢ እዩ ኣብ መወዳእታ ሰብዓታት ሰውራ ኤርትራ ነቲ ኣቐዲሙ ብርእሲ ሓያል ኣሜሪካ ዝድገፍ ዝነበረ ስርዓት ሃይለ ስላሰን ደርግን ስዒሩ ናጽነት ከረጋግጽ ተቓሪቡ ነይሩ እንተኾነ ምስቲ ዝነበረ ናይ ዝሑል ኲናት ተጋላባጢ ሽርክነት ስርዓት ደርግ ንኣሜሪካ ረሕሪሑ ናብ ሕብረት ሶቪየት ብምጽጋዕ ኣመና ገዚፍ ወተሃደራዊ ሓገዝ ክሰንቕ ብምኽኣሉ ሚዛን ሓይሊ ተቐይሩ መሪሕ ውድብ ህዝባዊ ግንባር እስትራቴጂያዊ ምዝላቕ ብምግባር ካብ ኣፍ ደገ ኣስመራ ዳግም ንናቕፋ ተመሊሱ ክዓርድን ናብ ዝተናውሐ ቅዲ ኲናት ክኣቱን ተቐሲቡ ኣብቲ ዝሰዓበ ብጽንኩርነቱ ሒደት መዳርግቲ ጥራይ ዝርከቦ ናይ ኣኽራናት ሳሕል ከቢድ ምርብራብ ድማ ወርሒ መጋቢት ህዝባዊ ግንባር ዓበይትን ወሰንትን ወተሃደራዊ ዓወታት ዘመዝገበላ ወርሕያ ኣብ መጋቢት 1984 ጀጋኑ ተጋደልቲ ህዝባዊ ግንባር ኣብ ግንባራት ናቕፋ ሰሜናዊ ምብራቕ ሳሕልን ባርካን ዓሪዶም ን5 ዓመታት ድሕሪ ዘካየድዎ ብርቱዕ ግጥማት ነቲ ኣብ ግንባር ሰሜናዊ ምብራቕ ሳሕል ካብ ቅሮራ ክሳብ ቀጣን 100 ኪሎ ሜትር ዝንውሓቱ ዱልዱል ዕድታት ሃኒጹ መግዛእቲ ንምውሓስ ዝተረባረበ ውቃው እዝ ተባሂሉ ዝጽዋዕ ክፋል ሰራዊት ኢትዮጵያ ኣብ ውሽጢ 49 ሰዓታት ኣቃቢጾም ንሰውራ ኤርትራ ካብ ምክልኻል ናብ መድረኽ ጃለነት ዘሰጋገረ ወሳነ ዓወት ክሓፍሱ በቂዖም ኣብቲ ዝሰዓበ 4 ናይ ጃለነት ዓመታት ህዝባዊ ግንባር ኣብ ቀዋሚ ግንባራትን ድሕሪ መስመር ጸላእን ብኣማይ ዝቝጸር ዓበይትን ንኣሹን ግጥማት ኣካይዱ ንሓይሊ ጸላኢ ኣጸቢቑ ድሕሪ ምርማስ ናብ መድረኽ ስትራቴጂያዊ መጥቃዕቲ ሰጊሩ ካብ 17 ክሳብ 19 መጋቢት 1988 ድማ ኣብ ውሽጢ 72 ሰዓታት ነቲ ኣብ ግንባር ናቕፋ ዓሪዱ ዝነበረ ብዓይነቱ ብሉጽ ተባሂሉ ዝንገረሉ ሰራዊት ደርግ ናደው እዝ ኣኽቢቡ ሓንሳብን ሓዋሩን ሓመድ ኣዳም ኣልቢስዎ እዚ መስተንከር ስርሒት እዚ ተጋደልቲ ህዝባዊ ግንባር ነቲ 20,000 ዝግመት ምኩር ሰራዊት በታቲኖም ካብ ሕዳይ ክሳብ መስሓሊት ኣሳት 100 ኪሎ ሜትር ንቕድሚት ብምግስጋስ ኣብ ኣፍዓበት ዝጸንሕዎም ሶቪየታውያን ወተሃደራዊ ማኸርቲ ዝማረኽሉ ዕልቢ ዘይብሉ ስትራቴጂያዊ ጽዋራትን ተተኳስን ዝመንዝዕሉ ብተመራምርቲ ታሪኽ ዳግማይ ደንቤንፎ ተባሂሉ ዝተገልጸ ስርሒት እዩ ነይሩ መጋቢት ድሕሪ ናጽነት እውን እንተኾነ ኣብ ታሪኽ ህዝቢ ኤርትራ ተወሳኺ ቅያ መዝጊባያ ወርሒ መጋቢት እትዝክረሉ ናይ ድሕሪ ናጽነት ዝዓበየ ወተሃደራዊ ፍጻመ እቲ ንወለዶ ገድሊ ተኪኡ ሕድሪ ሰማዕታት ዝተረከበ ኤርትራዊ መንእሰይ ላዕላውነት ሃገሩ ክደፍር ንዘንቀደ ሓመድ ሓፋሽ ወራሪ ሰራዊት ወያነ ብመዳርግቲ ኣልቦ ጅግንነት ገጢሙ ዓብይ ዓወ ዝሓፈሰሉ ግጥም እግሪ መኸል እዩ እዚ ካብ 14 ክሳብ 16 መጋቢት 1999 ኣብ ግንባር ጾሮና ዝተኻየደ ውግእ ላዕሊ 10 ኣጋር ክፍላተ ሰራዊትን ኣሳት 100 ታንክታትን ወያነ ኣብ ጸቢብ ቦታ ብማዕበላት ዘጥቅዕሉ ብርቱዕ ግጥም እዩ ነይሩ ድሕሪ ናይ ሳልስቲ ምጥምጣም እቲ ወራሪ ሓይሊ ተረኽምሹ ድሃይ ኩሎም ኣጽዋራት ምስ ሃጠመ ዝተጋሃደ ውፅኢት ከዓ ዓለም ብዓለሙ ዘስካሓክሓሉ መቕዘፍቲ ሰራዊት ወያነን መጋርያ ዝተሃሙኻ ታንክታትን ጥራይ ነይሩ ኣብዚ ዝተጠቕሰ ወተሃደራዊ ግጥማት ኮነ ብሓፈሻ ኣብ ኤርትራ ብዝተኻየደ ነዊሕ ኲናት ህዝብታት ኤርትራን ኢትዮጵያን ዘጥፍእዎ ህይወት ዘባኸንዎ ሃብቲ ዝኸሰርዎ ግዜን ዕድላትን መግለጺ ኣይርከቦን እዚ ታሪኽ ዝምበኣር ብሓበን ጥራይ ዝዝከር ኣይኮነን እዚ ኩሉ ክሳራ ንምንታይ ዝብል ሕቶ እውን ሓቢሩ ክለዓል ዝግባእ እዩ ህዝብታት ኤርትራን ኢትዮጵያን ዘናቑት ደምነት ኣይነበሮምን ብዘይ ግጭት ብሰላም ተኸባቢሮም ክነብሩ ዘኽእሎም ባህልን ጭውነትን ዘለዎም እዮም
ጠንቅናይዚ ዕናው ኩናት እዚ ብቐንዱ ናጽነት ኤርትራ ንረብሓና ኣየገልግልኒ ዝሰረቱ ንስርዓታት ኢትዮጵያ መጋበርያ ተጠቒምካ ክትግበር ዝተሃቀነ ግሎባዊ ስትራቴጂ እዩ እዚ ስትራቴጂ እዚ ብፍሽለት ተደምዲሙ ህዝቢ ኤርትራ ብረዚን መስዋዕቲ መሰረሰ ውሳኑ ድሕሪ ምርግጋጽ ከዓ ዳግም ንወያነ ብምዕሳብ ካብ ቁሉዕ ወራር ጀሚርካ ሕብረ ብዙሕ ተጻብኦታት ቀጺሉ እዚ መሪር ተመክሮ እዚ ሓሊፉ መራሕቲ ኤርትራን ኢትዮጵያን ነቲ ዝነበረ ኩነተ ተጻብኦ ሰጊሮም ኣብ ሓምለ 2018 ናብ ሓድሽ ምዕራፍ ዘሰጋግር ኣዋጅ ሰላምን ምሕዝነትን ድሕሪ ምኽታሞም እውን እንተኾነ እዚ ዞባዊ ሰላምን ቅሳነትን ክፈጥር ዝኽእል ልቦናን ንቕሓትን እዚ ባይታ ረኺቡ ክልቲኦም ህዝብታት ናብ ሰናይ ጉርብትናን ምትሕብባርን ከየምርሑ ዝፈጠሮ ሻቕሎት ብዝተፈላለየ መልክዕ በጫቕ ክብል ጸኒሕሎም ኣብ ሓመድ በናይቲ መጋበርያ ጃንዳ ዝተረኣየ ዓቐን ዘይብሉ ምዕልባት ከዓ ምርኣያ ዕርገት ናይቲ ሻቕሎት እዩ ከምዚ ናይ ወርሒ መጋቢ ዝኣመሰለ ድሙቕ ወተሃደራዊ ፍጻመታት እንዝክረሉ ኣጋጣሚታት እምበኣር ንሓበን ጥራይ ኣይኮነን እንታይ ደኣ ካብ ሕሉፍ ተማሂርካ 80 ዓመታት ነዚ ዞባ እዚ ዝሓመሰ ግሎባዊ ፀወታ ባዶ ድምር ዘብቅዓሉ ኩነት ብምፍጣር ናብ ሓድሽን ዝተፈለየን ናይ ታሪክ ምዕራፍ ንምስጋር ዝሕተት ጻዕርን ስራሕን ንምግንዛብ እውን እዩ